ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መልሲ ኣብ መስመር? መደብና ንጅምር ኣለና። ብልሙድ ቁፅርታት ቴሌፎንና 122454 ከምኡውን 122474 ብምድዋል ኣብዚ ሎሚ ተዳልዩ ዘሎ ሕቶታት ብምስታፍ ተዓወትቲ ሞባይል ካርድ ክትኮኑ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም፣ መን ክብል? ተወልደ ኤልያስ ይበሃል ካብ ጋሕተላይ። ተወልደ? እዎ። ሕራይ፣ ካበይ ኢልካኒ? ካብ ጋሕቴላይ። ጋሕቴላይ፣ ሕራይ። ከመይ ኣሎ ጋሕቴላይን ከባቢኣን፣ ደሓን ድዩ? ጋሕቴላይ ጽቡቕ ኣሎ፣ ጽቡቕ። ግርም፣ ግርም። ሕጂ ወቕቲ ናይ ክራማትኩም ድዩ ሓቀይ እቲ ከባቢ? እዎ፣ ሕጂ ጅምር ኣሎ ክራማት። ጽቡቕ። ሕራይ፣ እሞ ክንቅጽል። ቁጽሪ ቀዳማይ ደዋሊ ኢኻ። ቁጽሪ ክንደይ ኣብ ቀዳማይ ደረጃ ሕቶታት? ቁጽሪ 7 ኣላ። እዋ ኣላ። ሕራይ፣ እንከይድና ናብታ ሕቶ። ሰራዊት ደርግ ኣብ ኲናት ኤርትራ ንፈለማ ግዜ ቀመማዊ ጋዝን ብለይቲ ዝድብድባ ነፈርትን ዝተጠቕመ ኣበየናይ እዋን እዩ? ኣብ ሻድሻይ ወራር ምሽ? ሓቀይ? ከምኡ ድዩ? ክንደይ ዝኸውን ዘሎ ሻድሻይ ወራር ክንደይ ነይሩ? 1900? 82። ኔርካ ኢኻ መስለኒ። ኣብ 82 ገለ። ምሽ? ኔርካ ዲኻ ኣብኡ? ዋይ ወሪድን ንእሽተይ እንደ። እዋ እሞ ከመይ ገይረ ክፈልጥ? ንእሽተይ ምዃንካ ኣብ ደኣ መጽሓፍቲ ገለ። ቀልጢፍካ ቦግ ኣቢልካያ እምበር ማለት ዘየጽናሕካያን። ታሪኽ ገለ ና ጀማዓ ገለ ኣለዉ። ኣለዉ ድዮም? እዎ። ጋሕቴላ ኣበይ ዲኹም? ኣብቲ ዲጋ ዲኹም? ኣብቲ ኮርፖሬሽን ጥሪትን ዝራእትን። ኮርፖሬሽን። ጽቡቕ፣ ጽቡቕ። ሕራይ እሞ ተወልደ፣ ቅኑዕ መልሲ ረኺብካ ኣለኻ። 1982 ግዜ ሻድሻይ ወራር ማለት እዩ። ትቕጽል ዲኻ? እወ፣ ክቕጽል እየ። ጽቡቕ። 7። ኣብ ካልኣይ ደረጃ ትደግማ ኣለኻ እታ ቁጽሪ? እወ። መማሓይሽ? ሕራይ። እወ። ሕራይ፣ ንኸይድ ናብታ ሕቶ። እሺ። ናይ ገድሊ ኸኣ እዩ ዝመጽኣካ ዘሎ ዝበዝሕ ሕቶታት። ኣብ እዋን ሓርነታዊ ቃልሲ ቤት ትምህርቲ ስነ ኪነት፣ ድሓር ቤት ትምህርቲ ስነ ኪነት ዊና ዝተሰምየ፣ ዝተመስረተትሉ ዓመተ ምህረትን ቦታን ጥቐስ። ክልተን። ቤት ትምህርቲ ስነ ኪነት እዋ፣ ድሓር ዊና ዝተሰምየት። እዋ። ሕጂ ዝተመስረተሉ ዓመተ ምህረትን ቦታን ኢኻ ክትጠቅስ። ኦኬ። ቅድሚ ናጽነት እዩ ዝኸውን ዘሎ ምሽ? እዋ፣ ኣብ እዋን ሓርነታዊ ቃልሲ እንተኢልናካ ደኣ እሞ። ሕራይ፣ እስከ እዚ 87 ክፍትን ዶ? ኣለኒ ድዩ ዕድል ቁሩብ? ሕራይ፣ ፈትን። ሓንቲ ኢልካ ኣለኻ እንዲኻ፣ ካልኣይቲ ክህበካ። ኣይኮነትን ምሽ? ኣይኮነትን፣ እንታ ድበልካያ ቁጽሪ ደኣ። ሕራይ፣ ዝተመሰረተሉ ቦታ ናቕፋ እዩ ምሽ? ናቕፋ እዩ። ኣይኮነን። ቦታ? ኣይኮነን ናቕፋ ዝተመስረተትሉ እዛ። ናቕፋ ኣይኮነን? ሕጂ ዘላሉ፣ ሕጂ፣ ድሓር ዊና ዝተባህለት? ሕጂ ዘለወሉ እወ። ጣብራ ኸ? ጣብራ ቦታ ቅድም። ኣይኮነን። ኣብ ሳሕል እዩ ግን። እወ። ኣብቲ ሓራ መሬት ኣብ ዓራግ፣ ዓራግ ቤት ትምህርቲ ዓራግ ነይሩ። ክንደይ ዓመተ ምህረት ኮን ይኸውን? ዓመተ ምህረት ኣብ 80ታት እንድዩ ግን 84 ወይ 85 ካብ ሓንቲ እየን። እሞ ርገጽ ኣብ ሓንቲ እየን። ኣብ ሓንቲ እየን ዶ ክርግጽ? ኣብ ሓንቲ እየን ርገጽ። ወይ ኣርባዕተን ወይ ሓሙሽተን። እታ መልሲ እውን ኣብአን እንድያ ዘላ? ኣርባዕተን። ኣርባዕተን ደሓን እስከ ትሓስበልና ኻ ትኸውን። ሓገዝ። ተኣራግ ቅኑዕ ዲኻ? ሕራይ፣ እሺ፣ ሕራይ፣ ሕራይ። መሊስናያ ምሽ? ወይለ፣ መን ኢልካ? ደይበልኩ? ኣራግ፣ እወ። ኣራግ ጽቡቕ ኣላ። እቲኣ 1984 ግን ኣይኮነትን። እታ መልሲ እሞ ንርኣያ። ቴሌቪዥን ከፊትኩም ኣለኹም ዲኹም? እወ፣ 85። 1985 ኣብ ኣራግ እዩ። እወ። ተወልደ፣ እንታይ ንግበር ሕጂ? እሞ ዝያዳ እሞ ሓግዘና እምበር። ፍርቂ የብላን እንድያ ምሕላፍ፣ ግን ደሓን ኣራጊልካ 84፣ 85 ኣብኡ እንዲኹ። ክንደይ ሰባት ኢኹም ዘለኹም? ዋይ፣ ብዙሓት ኢና። ዳርጋ ኮርፖሬሽን ምልእቲ ኢና ተኣኪብና ሓንቲ ቲቪ ዘለና። ዋይ፣ ወሪድዋ። ኮርፖሬሽን ምሉእ ደኣ እሞ ሃገር ብሃገር ናይ ጋሕቴላይ ማለት እዩ። ናይ ጋሕቴላይ። ናይ ጋሕቴላይ። መተባብዕኻ ወደን ናይ ንዓዛ ፋብሪክ ደሓን ተጣፊና ክንምልስ ኢና። ኣራይ ክንሓስባ ኢና፣ ክንሓስባ ኢና። ኦኬ። ተወልደ፣ 85 እያ ኣራግ፣ 84 ኢኻ ኢልካ። ደሓን ኣራግ ስለ ዝመለስካያ፣ እቲኣ ኸዓ 45፣ ግን ንቐጻሊ ክትፈልጣ 85 እያ። 3:30 ኣሎ። ተወልደ፣ ከመይ ኢኻ? ትቕጽል ዲኻ? ተወልደ? እወ፣ ቀጽል። ኣራይ ቁጽሪ ክንደይ? ቁጽሪ ክንቅይር ዶ ሕጂስ? ቀይርዎ ሕጂስ ኣብ 7። 30፣ ቁጽሪ 3 ኣላ? እወ፣ ቀዳማይ ደዋሊ ኢኻ እኮ ንስኻ። እወ። እወ፣ ሕጂ ግን ሓገዝ ከም ዘየላ ፍለጥ። ኣራይ ደሓን። ከመይ ኢኻ፣ መጽሓፍቲ ተንብብ ዲኻ? መጽሓፍቲ ገለ ክፋል ነንብብ፣ ዘንብቡ እውን ሓደ ሓደ ኣለውና። ኣራይ። ንኸይድ በል ናብቲ ሕቶ። ኣራይ። ከምኡ ስለ ዝተኣሳሰረ። ገበንን መቕጻዕትን፣ ክራይም ኤንድ ፓኒሽመንት ዘርእስታ ብደረጃ ዓለም ህብብቲ መጽሓፍ ዝጸሓፈ ሩስያዊ ደራሲ መን ይበሃል? ሀ፣ ኣንቶን ቸኮቭ፣ ለ፣ ማክሲም ጉርኪ፣ ሐ፣ ሊዮ ተልስቶይ፣ መ፣ ፊዮዶር ዶስቶቭስኪ። ኦኬ፣ ገበንን መቕጻዕትን። ክራይም ኤንድ ፓኒሽመንት። እዋ። ኣለካ፣ መወከሲ ኣለኩም ድዩ? መ፣ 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 ፊዮራዶ ዶስቶቭስኪ። መ? መ፣ መ። ፊዮዶር ዶስቶቭስኪ፣ ዶስቶቭስኪ። ንርኣያ እስኪ እታ መልሲ። ሕጂ እታ መጽሓፍ ኣብ ሕትመትን ምስንዳእን ትርጉምን ይፈላለ እዩ። ካብ 400 ክሳብ 500 ገጻት ኣለዋ ማለት እዩ፣ እቲ ናይታ መጽሓፍ ጽሑፋት። እዚ ደራሲ ድማ ከባቢ 15 ሚልዮን ቅዳሓት እዩ ተሸይጡሉ ማለት እዩ። እቲ ደራሲ ኣብ 59 ዕድሚኡ እዩ ኣብዚ ዓለም ተፈልዩ። ተወልደ፣ 660። ኧረ፣ ኧረ፣ የቐንየልና። ገንዘብኩም። ናብ ካልእ ቴሌፎን ክንሰግር ኢና። ኣሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ብቁጽርታት ቴሌፎን 12 24 54፣ ከምኡ እውን 12 24 74 ብምድዋል ኣብዚ ሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ተወልደ ኤልያስ ካብ ጋሕቴላይ ቀዳማይ ደዋሊ ሄሎ። 660 ተዓዊቱ ኣሎ። ሄሎ፣ መርሓባ፣ መን ክብል? ዘርኣይ ካብ ፎርቶ ሳዋ። መርሓባ ዘርኣይ ካብ ፎርቶ ሳዋ። ኣራይ፣ ንቐጽል። ቁጽሪ ክንደይ? ኣቤት። ቀዳማይ ደረጃ። ሄሎ። ሰምዓካ ኣሎ። ኦኬ። ቁጽሪ 7 ተሓቲታ እያ። እዋ፣ ቁጽሪ 1። ቁጽሪ 1። ኣራይ። ቁጽሪ 1፣ ናብታ ሕቶ ክንከይድ ኢና። ኦኬ። ኣራይ። ኣርማ ናይ ቶዮታ ብምንታይ ይምሰል? ኣቤት? ኣርማ ናይ ቶዮታ ብምንታይ ይምሰል? ፎርቶ ሳዋ እንተሊኻ ቶዮታ ኣለዋ ድየን ኣብቲ ከባቢኻ? ወለዋ እየን እምበር። ኣብዚ ከባቢ እኮ የለዋን እምበር ወለዋ። ውፅእ ኢልካ ረኣኻያ ነርካ እታ ኣርማ ማለት እየ። እዋ፣ ሓንቲ ዓባይ ከባብ ኣብ ማእኸልካ ሓንቲ ዓባይ ከባብ ኣብ ማእኸልካ ሓንቲ ንእሽተይ ከባብ ኣለዋ። እዋ። ሄሎ። ሰማዕካ ኣለኹ። ብምንታይ ይምሰል? ንምንታይ? እቲ ኣርማ ናይ ቶዮታ እዋ። ትነግረኒ ኣለኻ። ሕጂ፣ እቲ ምስሊ ናይ ኣርማሲ እንታይ እዩ እቲ ዝገልጽ? ንምንታይ ክገልጽ እዩ ተገይሩ ወይ ከዓኒ ኣለዎ ትርጉም ሓጺሩ? ብምንታይ እዩ ዝምሰል? ዋ። እተን ከበብቲ ኣለዋ እንዴ? እዋ። ሓንቲ ዓባይ ኣብ ማእኸላ ሓንቲ ንእሽተይ ኣላ። ዋላ፣ ዋላ፣ ዘለና ግን እታ ምስላ ግን ኣይፈለጥን። እጂ ምስላ ዘይኮነስ እታ ምልክት ሲ ኣላታ ናታ መግለጺ ኣለዋ። እንተ ደኣ ርኢኻያ ኮንካስ፣ ምስሊ ኣለዋ እንዲ። ኣብያ? ገለ ምርጫ እባ። ገለ ምርጫስ፣ ምርጫ ግበሩ። ከመይ እሞ ክንገብራ ኢና? ምርጫስ ኣይክጥዕምን እያ እዚኣ። መልሲ ምንጋር እያ ምርጫ ተበፂሕና። እምበር ሓንቲ ዓባይ ክባብ ኣላ፣ ኣብ ማእኸላ ከዓ ኦቫል ሼፕ ኣላ፣ ሽዑ ሓንቲ ዝጎታ። እሞ ሕጂ፣ ነዚኣ ቁሩብ ክትገልጻ ትኽእል ዶ? እንታይ ትመስለካ? እታ ኣርማሲ እንታይ ትገልጽ ኮን ትኸውን? ብምንታይ ትምሰል? ኢልካስ ቁሩብ ፈትነላ ባዕልኻ። ዋላ፣ ገለ ምርጫ ተሓፍተና። ኣበይ? ገለ ምርጫ ተሓፍተና። ዋይ፣ ምርጫ ናይ እሞ ካምፓኒ ሎጎ እንድያ? እዋ። ግን እቲኣ ሎጎ እንታይ ዝርዝራ ግን ብዙሕ ኣይፈለጥኩዋን፣ ግን ገለ ምርጫ ደስ ዝብለና። ምርጫ ክገብረላ ኣይክእልን እየ፣ ምስ ብዙሕ ይቕሬታ። ኣይክጥዕምን እያ ምርጫ። እታ መልስስ ፍልጥቲ እያ፣ ከላ ምርጫ ተእቲናያ ሲ። ካልእ ምርጫ ክገብረላ ዝኽእል ንዐን ተመሳሰልቲ ገለስ ኣይክረኽበላን እየ። ዋ። ዋላ ሓን መልሲ ክነግረካ ሓይሽ ዘርኣይ። ኣራይ። ኣራይ። እታ መልሲ ንረኣያ፣ እታ መልሲ፣ ንመርፍእን ፈትልን እያ ትገልጽ ዘርኣይ። ገሊጽካያ እኮ ነርካ፣ ከባብ ኮይና ተጠወየት ነገር ኣላታ። ኣነ ከዓኒ፣ ወላ እውን ቴሌቪዥን ኣይትርእይን ኣለኻ ከይትኸውን እምበር። ቁሩብ እንዳ ምሕጋዝ ኣለ። ዳርጋ ነጊረካ እየ፣ ብኢደይ ገይረ እቲ ምልክት ከምዚ ገይረስ ሓቢረካ። እታ ከምዚ ኢላ መርፍእ ትመስል፣ እዚአን ከዓኒ እተን ፈትሊ እየን ማለት እዩ። ስለዚ መርፍእን ፈትልን እያ እታ ኣርማ ናይ ቶዮታ። ኣራይ ዘርኣይ ካብ ፎርቶ ሳዋ ነመስግነካ፣ የቐንየልና። ካልእ ግዜ ደው ኢልካ ክትዕወት ተስፋ ገብር። ናብ ካልእ ቴሌፎን ክንሰግር። ሃሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ሰላም፣ ከመይ ውዒልኩም? ጽቡቕ፣ መን ክብል? ናትናኤል ጳውሎስ። ናትናኤል ካበይ? ናትናኤል ካብ ኣስመራ። ካብ ኣስመራ። ሕራይ ናትናኤል። ሳልሳይ ደዋሊ ኢኻ? ቁጽሪ ክንደይ? ሓደን ቁጽሪ 8 ክብል ዶ ትኸውን? ኣላ፣ ሓደን ሸውዓተን ተሓቲተን እየን። ቁጽሪ 8 ኢሉ ኣሎ ናትናኤል። ጽቡቕ። ንኸይድ ናብቲ ሕቶ። ኣብ እዋን ሓርነታዊ ቃልሲ ህዝባዊ ግንባር ቀንዲ እምነቱ ኣብ ሓፋሽ ህዝቢ እዩ ነይሩ። ነዚ ዘንጸባርቕ ህቡብ ጭርሖ ህዝባዊ ግንባር እንታይ ነይሩ? እዋ። ዓወት ንሓፋሽ ዶ ትኸውን? ኖ፣ ኣይኮነትን። እታ ጭርሖ ጥራይ ዲኻ ኬድካያ ንስኻ? እወ፣ ጭርሖ ዲኹም ከ ሓቲትካኒ ዘላ? እታ ሕቶ ሰሚዕካያ ዲኻ? ኣብ እዋን ሓርነታዊ ቃልሲ፣ ኣብ እዋን ሓርነታዊ ቃልሲ ህዝባዊ ግንባር ቀንዲ እምነቱ ኣብ ህዝቢ እዩ ነይሩ። ነዚ እወ። ዘንጸባርቕ ህቡብ ጭርሖ ህዝባዊ ግንባር እንታይ እዩ ነይሩ? እተን ጭርሖታት ካብተን ዘለዋ ጭርሖታት ሞዛ ህዝቢ ይንቃሕ ይወደብ ይተዓጠቕ ዶ ትኸውን? ንሳ እያ ቅኑዕ መልሲ። ሓፋሽ ይንቃሕ ይወደብ ይዕጠቕ። ቅኑዕ መልሲ። ናትናኤል ካብ ኣስመራ። እሺ። ትቕጽል ዲኻ? 110 ኣለካ። እወ፣ እወ። ሕራይ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 6 ኣላ ዶ? ሕቶ ቁጽሪ 6 ኣላ። ጽቡቕ። ክንከይድ ኢና ናብታ ሕቶ፣ ናትናኤል። እሺ። ሞናሊዛ ተባሂላ እትፍለጥ ብደረጃ ዓለም ህብብቲ ቅብኣ ኣበየናይ ክፍለ ዘመን ተሳኢላ? እዋ፣ ሊዮናርዶ ዳቪንቺ፣ 17 ክፍለ ዘመን ዶ ትኸውን? እንደይ ዶ ትኸውን? እሞ ሓንሳብ። እያ ኣይኮነትን ገለ ክብለካ ኢኻ ደልያ ክተእትወኒ ማለት። እሺ። ኣራይ። ናይ ቀብኣይ ቁሩብ ትሓሸለይ ትኸውን ዋላ? ቁሩብ ማለት? እዋ፣ ቀብኣይ፣ ሽም ቀብኣይ ኣምፅኦ ዶ ሓቀይ? ኣሃ፣ ሊዮናርዶ ዳቪንቺ። እሳ ደኣ እሞ ደይ ሓተትኩኻ፣ ደይ ባዕልኻ ከም ተወሳኺት እኮ እያ ከምፂኻያ። ማለት ሲ ፅቡቕ እንድዩ፣ እታ ኣምፂኻያ ኣለኻ እሳ። ከም ሕቶ ኸዓ ነይራ ክትከውን ትኽእል እያ፣ ሜይቢ፣ ግን የላን ኢንፋክት ኣለዎም እኳ። ግን፣ እሞ ግን እታ ዓመተ ምህረት ደሓን ካብ 1503 ክሳብ 1506 እንድያ? እዋ። ክንደይ ክፍለ ዘመን ማለት እዩ ሕጂ እሱ እዚ? ሕጂ 15 ክፍለ ዘመን ማለት እዩ። እዋ። እስከ ጥቀሰለይ እተን ዓመታት? ሽሕን? ካብ 1503 እንዲ ጀሚርዋ። እዋ። እዋ፣ ክሳብ 1506 ከዓ ኣቢሉ ቀፂልዋ። እዋ፣ እሞ ኣብ መንጎ ሰለስተን ሽዱሽተን ሲ ናይ 3 ዓመት ሲ ብክፍለ ዘመን ትሰግሮ ኣለኻ ማለት ድዩ? እዋ፣ እሞ እዚኣ ደኣ እሞ እዋ፣ 1503 ኢልካ፣ 1506 ትብለኒ ኣለኻ። ኣብቲ ፈለማ 15 ኢልካ ክፍለ ዘመን። እዋ። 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 እሞ እቲ ፍልል ናይ 3 ዓመት እንዲ? እዋ። እዋ፣ ናይ 3 ዓመት ፍልል። ስለዚ፣ እዋ፣ ክንደይ እሞ እታ ዓመተ ምህረት ድሕን እዚኣስ 15 ክፍለ ዘመን እያ ማለት እዩ። መወከስ ኣለካ ድዩ ምሳኻ? እዋ፣ ኣሎ። ክንደይ ይብል ኣለዉ? ኣብኡ እቲ እሞ ካብኡ እንዲ ሪአ፣ እቲ ዓመተ ምህረት ጥራሕ ይነግር ዘለዉ። እዋ፣ እታ ክፍለ ዘመን እያ ሕጂ ደናጊራትካ። እዋ። ሕጂ፣ ክንደይ ኢልካኒ? 12 ኢኻ ሂብካኒ ምሽ? 14 ኢልካ ሓንቲ? እዋ፣ እቲ ኣብ 3 ዓመት እንዲ ወዲእዋ። እዋ፣ እተን ዓመታት ክንደይ ኢኻ ጠቒስካለይ? እቲ ክፍለ ዘመን ማለት እዩ። 1503። ጃነ ክፍለ ዘመን እንደ ድሓተካ ዘለኹ ክትጠቕሰለይ ከለኻስ 14 ኢልካ ዶ? 14 ኢለ፣ እዋ። 16 ኸ ኢልካ? እዋ። 15 ኸ ኢልካ? እዋ፣ ሰለስተ ኢልናዮ፣ ሰለስተ በፂሕና እንታይ ደኣ እሞ? ሓንቲ እየን በል ውሰድ ሕጂ። እታ ምርጫ ባዕልኻ እንዲኻ ፈጢርካያ። እዋ። እሞ 15 ክፍለ ዘመን። 16 እያ። ዋይ። ዋ፣ እሞ ደሓን ዓመተ ምህረት ገለ ዝኹሉ ነጋጊርና ደኣ እሞ። ደይ እሞ። ኣነ እኮ ጠቐሰለይ ኣይበልኩኻን። ጠቒስካ፣ ጠቒስካ እዚ እተን ዓመተ ምህረት ኣምፂኻየን፣ እታ ክፍለ ዘመን ግን ተጋጊኻያ። 16 ክፍለ ዘመን። እታ ሕቶ ኸኣ እሳ እያ እምበር፣ እቲ ሽም ናይ ቀብኣይ እውን እኮ ኣይሓተትኩን ነይረ። ብሌናርዶ ዳቪንቺ እያ ትበሃል ነይራ። እንታይ ክሕግዘካ ክእል ኣብዚኣ ሕጂ? ዜራ እንተሓጋገዝ እምበር። ሓግዘኒ ሓራይ ንዓይ። ኣነስ ሓጊዘካ እንዴ፣ ንስኻ ሓግዘኒ። ምምስጋን ጥራይ እያ ትሓይሽ። ናትናኤል። ኣራይ። ምኽንያቱ ኣይመለስካለይን። 14፣ 15፣ 16 ተን ምርጫ ባዕልኻ ኣቲኻየን። ሕጂ ሕስብ ኣቢልካ ክንዲ ትኣትዋ፣ ኣየበልካያን። እታ መወከሲት ምሳኻ ዘለኻ ጽቡቅ ጌርካ ይረኣኻያን። በይንኻ ኢኻ ዘለኻ ማለት እዩ፣ ምሽ? እወ፣ በይነይ እየ ዘለኹ። እዋ፣ ሓጋዝቲ ይረኸብካን። ናትናኤል ካብ ኣስመራ፣ ኣመስግነካ፣ የቐንየልና። ናብ ካልእ ቴሌፎን ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። መን ክብል? ሄሎ፣ ፍሮይኒ። ኣራይ ፍሮይኒ፣ ካበይ? ካብ ኣስመራ። ኣስመራ፣ ኣራይ። ሰለስተ ቅድሚ ክደው ኢሎም፣ ተወልደ ዘርኣይ ናትናኤል። ተወልደ 660 ወሲዱ። ዘርኣይን ናትናኤልን ኣይተዓወቱን። ፍሮይኒ ክትዕወቲ ተስፋ ገብር። ቁፅሪ ክንደይ ኢኻ ክትመርፂ? ቁፅሪ 1። ተሓቲታ እያ ቁፅሪ 1። ተሓቲታ? ተሓቲታ። 2፣ 3፣ 4፣ 5፣ 6 ኣለዋኺ። 9ን 10ን ከ? ቁፅሪ 10። ቁጽሪ 10። ቀዳማይ ደረጃ ሕቶ ቁጽሪ 10። ምርጫ እያ፣ ጥንቅቕ ኢልኪ ክትምልሲ። እታ ዕድል ሓንቲ ስለ ዝኾነት። ንኸይድ ናብቲ ሕቶ። እሺ። ኣብ መንጎ ኣውስትራልያን ኣፍሪቃን ዘሎ ውቅያኖስ ሀ ሰላማዊ፣ ለ ህንዳዊ፣ ሐ ኣትላንቲክ፣ መ ኣርክቲክ። ኣብ መንጎ ኣብ መንጎ ኣውስትራልያን ኣፍሪቃን ዘሎ ውቅያኖስ። ለ ህንዳዊ። ቅኑዕ መልሲ። ህንዳዊ ውቅያኖስ። ብደረጃ ዓለም ሕጂ ህንዳዊ ውቅያኖስ ኣብ ክንደይ ድስራዕ? ሳልሳይ ሓቂ? እሺ፣ እሺ፣ ሓራይ። ኣራይ፣ ጽቡቕ። ፍሮይኒ ካብ ኣስመራ ተዓዊትኪ ኣለኺ ቀዳመይቲ ሕቶ። እሺ፣ ቴንክ ዩ። ኣራይ። ከመይ ኢኺ? 110 ትቕጽሊ? ክቕጽል እየ። ጽቡቕ። ካልኣይ ደረጃ ሕቶ ቁጽሪ ክንደይ ኢኺ ክትመርጺ? ኣራይ፣ ቁጽሪ 1። ቁጽሪ 1። እዚኣ እውን ምርጫ እያ። እሺ። ቁሩብ ጥንቃቐ ትሓተኪ እያ ማለት፣ እታ ዕድል ሓንቲ ስለ ዝኾነት። ንኸይድ ናብቲ ሕቶ። ቁጽሪ 1። ቁጽሪ 1። ካልኣይን ሓድነታውን ጉባኤ ህዝባዊ ግንባር ሓርነት ኤርትራ ማእከላይ መሪሕነት ሳግም መዓስ ተቓኒዑ? ሀ፣ ካብ 10 ክሳብ 20 መጋቢት 1987። ለ፣ 12 ክሳብ 19 መጋቢት 1987። ሐ፣ 22 ክሳብ 28 መጋቢት 1987። መ፣ ካብ 5 ክሳብ 10 መጋቢት 1987። ካልኣይ ሓደ ጉባኤ ማእከላይ እዋ። ሓራይ ንእሽተይ። ማእከላይ መሪሕነት ሳግምን። ማእከላይ መሪሕነትን ሳግምን። እዋ። እዋ። ኣይዋ። ኣለዉ ድዮም ድሕግዙ? ፍረወይኒ? እዋ፣ ሓንቲ ምርጫ እስከ ግድለልና። ሓንቲ ምርጫ ከጉድለልኪ? እዋ። ኣራይ፣ እተን ምርጫ ሕጂ እንታይ ንግበር መስለኪ? እቲ መጋቢት ገለ ድዩ ደናጊርኪ ኮይኑ? እዋ፣ ኩለን መጋቢት ኮይነን። ኣራይ በለ፣ ሐ ኣጉዲለልኪ። ሐ ኣጉዲልካ? ሐ። ለ። ለ። ካብ 12 ክሳብ 19? እዎ፣ ለ። ለ። ቅኑዕ መልሲ። ካብ 12 ክሳብ 19 መጋቢት። Thank you. ብኸመይ ዲኻ ኣቲኽያ? ብሃሰሰ ለባም ዲኺ ወይስ? ኖ፣ ኖ፣ ካብቶም ፋሚሊና ክልተ ሰባት ከምኣ ኢሎም። ፋሚሊ ኮንኩም ኢኹም ትርእዩና ዘለኹም? ፋሚሊ ኢና ዘለና። ኦ፣ ጽቡቕ፣ ጽቡቕ። ሓራይ ፍረወይኒ፣ ቅኑዕ መልሲ ካብ 12 ክሳብ 19 መጋቢት 1987። 330 ኣለኪ ፍረወይኒ። ቀጽል። ንቐጽል። በቃ፣ ክንቅጽል። ጽቡቕ። ኣብ ሳልሳይ ደረጃ እሞ ቁጽሪ ክንደይ? ቁጽሪ 1። ቁጽሪ 1። ክንደይ ኢኹም ዘለኹም ስድራ ሰባት ዝሕግዙኹም ሰባት? ኣርባዕተ ሰባት። ኣርባዕተ። ኣርባዕተ። ግን ድምፅኹም ክሰምዖ እንከለኹ ሲ 14 እዮም ቆልዑት ትመስሉ። ኣለዉ። ኖ፣ ቆልዑት ኣለዉ። ናሽቱ እዮም። ጽቡቕ፣ ጽቡቕ። ሓራይ እሞ ንቐጽል ሳልሳይ ደረጃ። ሕራይ፣ ንቐጽል። እዎ። ጽቡቕ። ሕቶ ቁጽሪ ክንደይ ክመሪጽኪ ዘለኺ? ኣብ ሳልሳይ ደረጃ? ፍሮይኒ? ኣቤት? ሕቶ ቁጽሪ ክንደይ ክመሪጽኪ? ቁጽሪ 1፣ ቁጽሪ 1። ቁጽሪ 1። ሓራይ፣ ንኸይድ ናብቲ ሕቶ። ሕቶ ቁጽሪ 1። ኣብ ሃገረ ቻይና ዝማዕበለት ወይ ዝተሰርሐት ዘመናዊት ናይ ህዝቢ መጓዓዚት ነፋሪት እንታይ ተባሂላ ትጽዋዕ? ሀ። ኣብ ሃገር ቻይና ዝማዕበለት ወይ ዝተሰርሐት ዘመናዊት ናይ ህዝቢ መጓዓዝያ ነፋሪት እንታይ ተባሂላ ትጽዋዕ? ሀ፣ ሻንጋይ Y10፣ ለ፣ ኣንቶኖቭ AN-124፣ ሐ፣ ኮማክ C919፣ መ ድማ PRC-919። እዚኣ ብዙሕ ትዝረበላ ነይሩ እዩ ማዕከናት ዜና። ኣብ ጋዜጣ እንተ ደኣ ኣንቢብኪ ኮንኪ፣ ኣብ ቴሌቪዥን፣ እስከ ጽናሕ በል ክንሓስበላ። ኣራይ ሕሰብላ። ሌተስት ኩለን ናይ ቻይና ድየን ኩለን? እቲ ኣስማት ከምኡ ይመስል ኣሎ። ሻንጋይ ኢልና ኣለና። ሌተስት ማለት እዩ። እቲ ካልእ ግን ኣንቶኖቭ ናይ ቻይና ድዩ ኣይኮነን፣ ናይ ርግጸኛ ኣይኮንኩን፣ ግን ኣይኮነን። ገለ ምሻ ኣለኪ፣ ሕጅስ ውጽያ ደኣ ባዕልኻ። ዋይ፣ ጽናሕ በል ንእሽተይ። ሕጂ እታ ነፋሪት፣ እዋ። እታ ነፋሪት ሲ ኣብ 2023 ሲ ካብ ሻንጋሃይ ናብ ቤጂን ሲ ኣገልግሎት ክትህብ ጀሚራ እያ እታ ነፋሪት ማለት። ሞበስ ሽም ከተማ። ካብ ሻንሃይ ናብ ቤጂን ማለት እየ። ኣገልግሎት ክትህብ ጀሚራ እያ። እዋ። ፍልጥቲ እያ። ማዕከናት ዜና ዝከታተል ገለ ተኾይኑ እኳ መሊስዋ ኣሎ ሰብ። እዋ፣ ከምጽኣኒ እዮም ደኣ። እዋ። ኣይበልና እምበር። ኣብያ? እስከ ጽናሕ፣ እንታይ ይብለኒ? ካብ ሻንሃይ ናብ ኣንቶኖቭ ትንቀሳቐስ እያ እታ ክሳይ ወይ ኣንቶኖቭ። እዋይ። እስኪ ሓንቲ ምርጫ ክትፈቅድለይ ትኽእል ዶ? እታ ቀዳመይቲ ግዲ ኢለልክ እንዴ? ሓገዝ በዚሑ። ካብ ክልተ እንዴ ተጠራጢረ ዘለኹ? ካብ ክልተ ተጠራጢርክ ኣለኺ? እዋ። እሞ እንታይ ትሕግዘኒ? ቁርጽ ኣብልያ ኣጆኺ። ኣኽለኪ ሓገዝ ደኣ። ኣብቲ ፈለማ ጽቡቕ እንዲ ክመጺእኪ፣ ኣብቲ ካልኣይቲ ሓንቲ ንእሽተይ ሓገዝ ተገይራትልኪ፣ ሕጂ ኸኣ ሓቅኻ። ሳልሳይ ደረጃ እንድያ። እዋ፣ እዋ፣ ስራ። እሞ ወላ ኣብዚኣ ተተረፍኩ እኮ 110 ኣለክ ኣጆኺ። ኣይኖ፣ እዋ፣ እዋ፣ ስራ። እሞ በቃ፣ ኣንቶኖቭ። ኣንቶኖቭ እሞ። ኣይኮነትን። ኣይ። ሐ ኮይና ኮማክ C919 እያ። ሐ እያ እታ ቅንዕቲ መልሲ። በቃ፣ በቃ። እታ ነፋሪት ሲ ልክዕ ንቦይንግ፣ ከምኡውን ቦይንግ 737፣ ከምኡውን ንኤርባስ A320 እያ ትመሳሰል። ብ23 ሕዳር እኳ ንእሽተይ ሳ ሓቢረኪ ነይረ፣ ግን ኣየበልክያን። ሓራይ፣ 110 ክንሰደልኪ ኢና። ፍረወይኒ ካብ ኣስመራ፣ ነመስግነኪ፣ የቐንየልና። ሰላም። ሓራይ፣ ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። ሰላም። ሄሎ። ሄሎ። መርሓባ፣ መን ክብል? ኣዶናይ፣ ኣዶናይ ብእምነት። ሓራይ፣ ኣዶናይ ብእምነት። ካበይ ኢኻ? ካብ ኣስመራ። ሎሚ ሰብ ኣስመራ ኣይተኻኣልኩምን መስመር ሒዝኩማ? ኣጋጣሚ መጺእና። ሎሚ መጺእኩም እምበር ቅድሚ ሕጂስ ዝያዳ ዞባታት እዮም ዓብልልኹም ነይሮም። ጽቡቕ፣ ሓራይ እሞ ኣዶናይ፣ ሓምሻይ ደዋሊ ኢኻ? እዋ። ቁጽሪ ክንደይ? ክንደይ ክንደይ ኣሎ? ጠቐስ ደሓን ኣሎ፣ 2፣ 3፣ 4፣ 5፣ 6 ኣሎ፣ 9 ከኣ ኣላ። ቁጽሪ 4። ቁጽሪ 4። እታ ቴሌቪዥን በላ ትሕት ኣብላ፣ ዘረባ ይሰማዕ ኣለኹ። እታ። ኧረ እሺ። ንኸይድ ናብቲ ሕቶ። ኧረ። ቦትስዋና፣ ቡርኪና ፋሶ፣ ብሩንዲ፣ ማእከላይ ኣፍሪቃ ሪፓብሊክ፣ ጫድ፣ ኢትዮጵያ፣ ለሴቶ፣ ማላዊ፣ ማሊ፣ ኒጀር፣ ሩዋንዳ፣ ደቡብ ሱዳን፣ ኡጋንዳ፣ ዛምቢያን ዚምባብዌን እንታይ ናይ ሓባር ረቋሒ ኣለወን? ኦኬ፣ እቲ ናተን እንታይ እዩ? ማሕበር ማለት ድዩ? ናይ ሓባር ረቋሒ ኣለወን፣ እወ። ናይ ሓባር ረቋሒ? እወ። ኦኬ። ኢጋድ ዝበሃል ማለት እዩ? ኖ፣ ኖ፣ ኢጋድ ደኣ ዘይኮነ። እቲ ናይ ሓባር ረቑሒ እንታይ ሕጂ ደመሳስለን ማለት እዩ፣ ካልቸር ገለ ማለት እዩ? ወናይ ሓባር ረቑሒ ተረዲኣትካ ኣላ እንታይ ማለት ምዃና ምሽ? እወ፣ ንዕንቲ ደመሳስለን ወይ ድማ ደጠምረ ደመሳስለን ነገራት። እወ። ኦኬ፣ ኣብቲ ባንዴራ ተመሳሳልነት ናይ ባንዴራ ሕብሪ። ሰለስተ በፂሕካ ኣለኻ። ሕጂ ራብዐይቲ ክበካ ናይ መወዳእታ። ሓንሳ ኢጋድ ኢልካ፣ ሓንሳ ማሕበር ዶ ኢልካ ሓቀይ? እንጂ ኸዓ ባንዴራ እወ። ኢልካ። ሰለስተ ፈቲንካ ኦኬ። ኣለኻ። ሾያ ፈትንካ ሕጂ ናይ መወዳእታ ዶ ክንገብራ? እሞ ቁሩብ ሓግዘን ኣብታ ናይ ሓባር ረቑሓ ክትብል ከለኻ ኣብኣ ኸ ቁሩብ ሂንት በሃብኒ። እታ ናይ ሓባር ረቑሒ ተረዲኣትካ ኣላ ዳ ዝብለካ እኮ ዘለኹ ብኸምኡ እንዴ? እወ። እሞ ሳሊ ሕጂ ተመሳሳልነት እዩ። እወ። ኦኬ፣ ናሕሰ ኣብዚኣ ሰብ ኣሎ ሓቶ ኣሎ ቁሩብ። ኣረ። ዋላ ደቡብ ሱዳን፣ ዋላ ጫድ፣ ኒጀር፣ ዋላ። እቲ ሕብሪ ማለት እዩ፣ ሕብሪ ቆርበት፣ እቲ ኣብ ፅልሚ ማለት እዩ። ቅርቡ ኣዳናጊራት እወ፣ ኣደናጊራትካ ናይ ብሓቂ። እንታይ ምኾነ በሊና ወደይ? ሕብሪ ቆርበት ኢልካ በቃ። እወ፣ ማለት በዓል እቲ ቱኒዝያ፣ ኣብቲ ሞሮኮ ገለ ስለ በዓል ግብፂ ስለ ዘየለዋ ብኸምኡ ኢኻ ገሚትካ ማለት እዩ። እወ፣ እቲ ናይ ሓባር ረቑሒ ደመሳስለን ሓደ እሱ ኣሎ። እዚኣ ሕቶስ ቀሪባ ነይራ እያ፣ ገርመካ መልሲ መስመር። እዚኣ ኸዓ መብሪ ከዓ ኮይና ቀሪባ ነይራ። ስለዚ ኣየቕለብካላን ማለት እዩ። መልሲ ክነግረካ እንዴ፣ ብጣዕሚ እያ ክትገርመካ፣ ግዜ ስለ ዝወሰድካ እወ። ማለት እዩ። ሓቀይ ዶ? ክነግረካ መልሲ ኩለን ፈቲንካ ኢና ሕጂ። ባንዴራ ኢልካ፣ ሕብሪ ቆርበት ኢልካ፣ ኢጋድ ኢልካ፣ ማሕበር የን ኢልካ። ኣኽለካ። ሓደ ዓይነት እቲ ክሳይ ከዓ ቋንቋ ስዋሂሊ። ስዋሂሊ? ቋንቋ። ዋ፣ ደቡብ ሱዳን እንታይ ድዮም ዝዛረቡ? እዋ፣ ወላ ሃሲሱ ወይ ጠፊኡ ይኸውን ምስ ግዜ እቲ ኢቮሉሽን እቲ ቋንቋ ማለት እዩ። ቅድሚ ሕጂ ምስ ምትእስሳር ነይሮም ከይኮን። ኢትዮጵያ ስዋሂሊ እዮም ዝዛረቡ ምሽ? ኢትዮጵያ በዚሑ እንዲዮም፣ ክንደይ ኢና ክንብሎም፣ በዚሖም ጋ። ኣራይ እሞ መልሲ ክንነግረካ በቃ ሕጂ። ኣይመለስካ። በቃ፣ ኣራይ። እሺ። ማራ እያ ቀላል ሕቶ ነይራ። ብዙሕ ሰብ ከም ዝመለሳ ይረኣየኒ ኣሎ። ልክዕ ኣነ ምስ ሓተትኳስ ኩሉ ሰብ መሊስዋ ኣሎ። እታ መልሲ ተነጊርካያ ባዕልኻስ ክገርመካ እዩ። ክነግረካ ዶ? ኣው፣ እዛ ደኣ እሞ ናይ ኩለን ዘን ዝጠቐስናየን ሃገራት ናይ ባሕሪ ኣፍ ደገ ዘይብለን ላንድ ሎክድ ሃገራት እኳ። ኣፍሪቃ እያ። ቀላል እያ ነይራ ብጣዕሚ። ግን ብዙሓት ቦትስዋና፣ ቡርኪና ፋሶ፣ ብሩንዲ፣ ማእከላይ ኣፍሪቃ ሪፓብሊክ፣ ጫድ፣ ኢትዮጵያ፣ ሌሴቶ፣ ማላዊ፣ ማሊ፣ ኒጀር፣ ሩዋንዳ፣ ደቡብ ሱዳን፣ ኡጋንዳ፣ ዛምቢያ፣ ዚምባብዌ፣ ኩለን እዚአን ናይ ባሕሪ ኦ። ኣፍ ደገ ዘይብለን ሃገራት ኣፍሪቃ እየን ማለት እዩ፣ ወይ ከዓኒ ተን ላንድ እዎ፣ ሎክድ ይበሃለን። ንሳ ጥራይ ተንከፍና እያ። ስለዚ ኣረ ብዙሓት እየን ኣፍ ደገ ባሕሪ ዘይብለን ማለት እዩ። ብዙሓት እየን፣ እዎ። ብዙሓት እየን። ግን ከኣ፣ ኩለን ኣደብ ኣለወን፣ ደሓን እየን እተን ኣፍ ደገ ባሕሪ ዘይብለን። እዎ፣ ነናትካ እዩ ስለ። ጽቡቕ። ኣዶናይ፣ እሞ ነመስግነካ፣ የቐንየልና። ሻድሻይ ደዋሊ። ሄሎ፣ መርሓባ፣ መደብ መልሲ ኣብ ሄሎ። መስመር። ኣይዋ። ኣርሴማ ግርማ። ኣርሴማ፣ ካበይ ኢኺ? ሄሎ። ካበይ ትድውሊ ኣለኺ ኣርሴማ ግርማይ? ካብ ደርዓንቶ። ደርዓንቶ፣ ሕራይ። ሻድሸይቲ ደዋሊት ኢኺ ኣርሴማ? ጽቡቕ። ኣንተ ቁጽሪ ክንደይ ኢኺ ክትመርጺ ኣርሴማ? ክልተ ሰለስተ ኣለዋ፣ ሓሙሽተ ሽዱሽተ። ሄሎ። ከምኡ ኸዓ ትሽዓተ። ሰማዕኪ ኣለኹ ኣርሴማ? ቁጽሪ 3። ሕቶ ቁጽሪ 3። ናራይ፣ ንኺድ ናብታ ሕቶ። ምንጪ ማይ ከተማ ከሰላ ናይ ሱዳን ካበይ እዩ? ምንጪ? ምንጪ ማይ ከተማ ከሰላ ናይ ሱዳን ካበይ እዩ? ተላ ደሞ ሓሪ ሓሳብ ሓስበላ። ኣረ፣ ኣለዎ ድዮም ዝሕግዙ? ካብዛ ሃገር ዶ ብገስ? ካብ መን? ካብዛ ሃገር? ካበየናይ ሃገር እቲ ብገስ ኸውን ዲኺ ኢልክኒ? ካብዛ ሃገር፣ ካብ ኤርትራ ማለት እየ። እዋ፣ እንድዒ። ሕጂ ጋብር ደርዓንቶ ምሽ ንብል ኢና፣ ደርዓንቶ ማይ ኣሎ ድዩ ብብዝሒ? ካበይ እዩ ምንጪ ናቱ? ብኸምኡ እንደርኣያ። ካብ ዞባ ጋሽ ባርካ ካብ ኤርትራ ኣይኮነን? ካብ ሩባ ጋሽ ማለት እዩ። ካብ ሩባ ጋሽ ማለት ኪ? እሞ ብኣ ሩባ ጋሽ ሓስበልኪ? ናይ ኤርትራ። ብኣ ዶ ሓስባ? ኣርሴማ። ካብ ኤርትራ እዩ ብሓፈሻ፣ ንደዋወሰ ዘለና እስካ ሩባ ጋሽ እዩ ካብ ኤርትራ። ቅኑዕ መልሲ፣ ሩባ ጋሽ ካብ ኤርትራ። ቅኑዕ መልሲ ኣርሴማ። 110 ኣለኪ። ኣይ፣ ንቐጽል። ንቐጽል። ካልኣይ ደረጃ 110 ክቕጽል ኢላ ኣላ ኣርሴማ። ቁጽሪ ክንደይ ኣብ ካልኣይ ደረጃ? ክንደይ? 2፣ 3፣ 4፣ 5 ኣለዋኺ። 8፣ 9፣ 10 ኣሎ። 3፣ 3 ንቐጽል። ሕቶ ቁጽሪ 3። ሓራይ። ንኸይድ ናብቲ ሕቶ። 9 ሓምለ 2015 ኣብ ታሪኽ ቱር ዲ ፍራንስ እንታይ ሓድሽ ታሪኽ ተጻሒፉ? ስለ 9 ሓምለ? 2015 ኣብ ታሪኽ ቱር ዲ ፍራንስ እንታይ ሓድሽ ታሪኽ ተጻሒፉ? ክልተ ኤርትራውያን ማለት እዩ እተሳተፍዎ ውድድር ዶ ነይርዎም? ኖ፣ ኖ። ብምስታፍ ጥራይ ኣይኮነን እቲ ታሪኽ ዝጸሓፍ። እዋ፣ ዓወት እውን ዘመዝገቡሉ ናይ ዳንኤል ኣፍሪቃውያን ጸለምቲ ተፃወትቲ ናይ ነጥቢ ኣባልያ ዝተዓወቱሉ። ዳንኤል ዝተዓወተሉ ማለት እዩ። ዳንኤል፣ በይኑ ዳንኤል ተዓወተሉ ወይ ዝተዓወትሉ ብዙሓት እዮም? ዳንኤል እዩ እታ ነጥብጣብ ዝወሰዳ ለቢስዋ ዝነበረስ ዳንኤል ተክለ ሃይማኖት። እዋ፣ ዳንኤል ተክለ ሃይማኖት ናይ ፈለማ ኣፍሪቃውን ኤርትራውን ማልያ ኣንበሳ ዓቐብ። ሓቀይ? ዝወደየ። ዝተዓወተ። እዋ፣ ዝተዓወተ ስቴጅ ዊነር ማለት እዩ። ቅኑዕ መልሲ፣ ኣርሴማ። ኣረ። ዳንኤል ተክለ ሃይማኖት ናይ ፈለማ ኣፍሪቃውን ኤርትራውን ማልያ ኣንበሳ ዓቐብ ዝወደየ። 330 ኣለኪ፣ ናይ መወዳእታ ደዋሊት ኢኺ? ንቐጽል። ንቐጽል። ሓራይ። ሳልሳይ ደረጃ ሕቶ ቁጽሪ ክንደይ? ቁጽሪ ክንደይ? 1 እስከ። ተሓቲታ እያ 1። 3 ተሓቲታ እያ። ካብ ካልኦት ኩለን ኣለዋ ብዘይካ 1ን 3። 1 ተመሪፀ እያ። እዋ። 2 በል፣ 2። ሓራይ። ሕቶ ቁጽሪ 2። ቁጽሪ 2። ሓራይ። ኣጋጣሚ ናይ ስፖርት ከዓ እየን መፅአና፣ እዚኣ እውን ከምኡ እያ። ኣብ ሳልሳይ ደረጃ ንኸይድ ናብቲ ሕቶ። ኣብ ሻምፒዮን ቅድድም ብሽክለታ ኤርትራ 2024 ኣብ ናይ ትሕቲ 23 ዓመት ዘውዲ ዝደፍአ ተቐዳዳማይ መን እዩ? ኣብ ሻምፒዮን ቅድድም ብሽክለታ ኤርትራ 2024 ማለት እዩ። እዋ፣ ኣብ ናይ ትሕቲ 23 ዓመት ዘውዲ ዝደፍአ ተቐዳዳማይ መን እዩ? ኣረ፣ ንእሽተይ ክሓተላ። ግዜ ቁሩብ ናይ ፈነወ እውን ትኣክል ስለ ዘላ ሰዓትና። ሄኖክ፣ ምዝና እንደኹም? ናይ መወዳእታ ሓንቲ ዕድል ክበኪ። ኣረ፣ ግን ሓንሳብ ንእሽተይ ክሓተላ። እታ ግዜ ቁሩብ እንድያ ትደፍኣና ዘላ፣ ግን ደሓን። ንእሽተይ ሓንሳብ ንእሽተይ ሓግዘና። ኣረ፣ ኣረ፣ ክጽበየኪ ኣርሴማ። ኣብ ሻምፒዮን ቅድድም ብሽክለታ ኤርትራ 2024። ንእሽተይ ሓንሳብ ይሓታ ኣለኹ፣ ንእሽተይ ሓግዘኒ። ግዜ ንእሽተይ። ኣራይ። ንእሽተይ። ክልተ ዕድል ትገብረለይ ክፍትን? ክልተ ዕድል ባግበረለይ? ፈትኒ ሕጂ፣ ካልእ ሓንቲ ዕድል ጌርክያ ኣለኺ እንዲኺ፣ ካልኣይቲ ፈትኒ። እዎ፣ መሳልተይቲ ማለት እየ፣ ድሓር ምናልባት ተጠራጢረ ኮይነ መንጎ ክልተ። ደሓን ኣይትጠራጠሪ፣ በልያ እንዶ ኣጆኺ። ክልተ ግበረለይ በጃኻ ስሌማን። ሓራይ እሞ ቀልጥፍኒ፣ ግዜ እኮ እዩ ዝህወኸኒ ዘሎ እምበር። ዓወት ኣማን ድዩ? መን? ዓወት ኣማን። ኣይኮነትን፣ ኣይረኸብክያን። እታ ቅንዕቲ መልሲ ኣይኮነትን። ኣርሴማ ኣብያትኪ እያ ምሽ? እ? ኣብያትኪ፣ ኣብያትኪ። እወ፣ ሓንሳብ፣ ሓንሳብ፣ በል ሓንሳብ፣ ናይ መወዳእታ ሓንሳብ። እሞ ኩሎም ዲኺ በፂሕክዮም ሕጂ ደኣ እሞ መን ተሪፍኪ? እወ፣ ሓንሳብ፣ ሓንሳብ፣ ስሊ፣ ስሊ፣ ሓንሳብ፣ ንእሽተይ በጃኻ። ናብኦም፣ ናብቶም ስፖርታውያን ዲኺ ትድውሊ ዘለኺ? ወላ ናብኦም እንታይ? ሓንሳብ በጃኻ ንእሽተይ። ኣኽለኪ፣ ኣኽለኪ፣ እወ፣ ሓንሳብ፣ ሓንሳብ፣ ኣርሴማ? ሓንሳብ። መልሲ ክነግረኪ። 110 ስለ ዘለኪ ደሓን እዩ። ሓንሳብ መፅያት ንላ፣ ተመልሲ ሓንሳብ። ብምንታይ ሜሴጅ ፅሒፎምልኪ? እወ፣ ሓንሳብ። እዋ ግዜ ብዙሕ ወሲድኪ። ሚልክያስ፣ ሚልክያስ። ኣይኮነትን። ደሓን። ኣይፈለጥክያን እንዲኺ፣ ዘይትፈልጥያ ትኾንከ ብዙሕ ከኣ ግዜ ሂበኪ። ሰለስተ ካብ ኣርባዕተ ዲኺ በፂሕኪ? ሰለስተ። ሰለስተ በፂሐ ዘለኹ። ናይ መወዳእታ መፅያትኒ እያ ግን ተመልሲ። እሳ ግን ኣይኮነትን እታ ድመለስክያ፣ እታ ድመፀትክስ ኣይኮነትን። ኣኽሊሉ ኣረፋይነ እያ እታ ቅንዕቲ መልሲ። ኣኽሊሉ ኣብቲ ኣኽሊሉ ኣረፋይነ። እዋ፣ እታ መልሲ ረኣያ፣ ኣኽሊሉ ኣረፋይነ ኮይና። ኣኽሊሉ ኣብቲ ብዓወት ናትናኤል ተስፋጽዮን ዝተዛዘመ ውድድር ካልኣይ ተርታ ሒዙ ብምዝዛሙ ኣብ ናይ ትሕቲ 23 ዓመት ሻምፒዮን ኮይኑ ማለት እዩ። ስለዚ 110 ክንሰደልኪ ኢና ኣርሴማ። ሓንሳብ ሓንሳብ ኢልኪ ግን ኣይረኸብክያን እታ ቅንዕቲ መልሲ። የቐንየልና ኣርሴማ። ኩልኹም ደው ኢልኩም ዝተዓወትኩም፣ ደው ኢልኩም ዝፈተንኩም፣ መስመር ዘይረኸብኩም ዝተኸታተልኩምና ብልቢ እንዳመስገና ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ዝመፅእ ዘሎ ሰሙን ብኻልእ ሕቶታት ክሳብ ንራኸብ ሰሰናይ ንኹልና። ደሓን ቀንዩ። ሄሎ፣ መርሓባ፣ ሰላም።